ጥዕሙ ምስ ሬድዮ ይርና። ኣብዚ መደብ እዚ ንማሕበራዊ ሂወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ሂወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ሂወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ሂወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ይርና። ንሓዳር ፈውስ እዩ። ብዙሓት ናይ ስነ ልቦና መምህራን ከም ዝገልጽዎ መግረጫው ዘይብሉ ሓዳር እንተሃልዩ ጥዕና ዝጎደሎ ሓዳር እዩ። ሓደ ግዜ ሰብኣይን ሰበይትን ተገራጭዮም ክሕግዞም ናብ ዝኽእል ሓደ ልባም ሰብ ገዱ። ግና ኣብ ኣፌፈት እቲ ልባም ሰብኣይ ዝነብረሉ ቤት ምስ በጽሑ ልማዶም ደጊስዎም ንስኸባ ንስኸባ ብዝብል ቃላት ነቲ ቤት ኣናወፅዎ። እቲ ለባም ሰብኣይ እዚ ምስ ረአየ ህድእ ክብሉ ድሕሪ ምሕባር ንስኻ ኣይኮንካ ንበዳሊ በሎ ነቲ ሰብኣይ። እቲ ሰብኣይ ከዓ ተቕብል ኣቢሉ እወ ወ ኣነ ይበደልኩን ብምባል መለሰ። ነታ ሰበይቲ ከዓ ንስኽውን ኣይኮንክ ንበዳሊት ድማ በላ። እታ ሰበይቲ ገሪምዋ ስቕበለት። ቀጺሉ ብዕምቀት ሕስብ ኣቢሉ ነቲ ሰብኣይ ብዛዕባ እሳ ሰበይትኻ ገለ ጽቡቕ ባህርያት ክትነግረን ዶ በሎ። እቲ ሰብኣይ ከዓ ብዙሕ ድሕሪ ምስትንፋስ ካብ ጽቡቕ ባህርያት ሰበይተይ ክዛረብ እንተ ኾይነ ንሳ ኣዝያ ለዋህያ፣ ለጋስያ፣ ፈቃርያ እናበለ ብዙሕ ድሕሪ ምዝርዛር ንብዓት ሰዓሮ። ነታ ሰበይቲ ድማ ጽቡቕ ባህሪ ናይ ሰብኣይኪ ክትነግር ዶ ትኽእሊ ድማ በላ። ካብ ጽቡቕ ባህሪ ሰብኣይ ክጠቅስ እንተ ኾይነ ጨከን ኣይኮነን ይሓልለዩ የፍቅረኒ እውን እዩ ኢላ ብዙሕ ድሕር ብዝርዛር ንሳውን ብንብዓት ፊቕ ኢላ በኽት። ብድሕር እዚ ንሓድሕዶም የቕረ ተባሃሃሉ እሞ ተሓቆቒፎም ተሰዓዓሙ። ነቲ ለባም ሰብ እውን ብዙሕ ኣመስገንዎ። ሓይሊ ቕሬታ ፈውሲ ናይ ሓዳር ምዃኑ ተረዲእዎም ፍቕሮም ተሓዲሱ መድሃኒት ረኸበ። የቕረ ምባል እንታይ ማለት እዩ? የቕረ ምባል ተበዲልካ ክነስኻ ነቲ ዝበደለካ ዘይኮነ ንርእስኻ ክጥዕመካ ምስለ ፍቕሪ ንጥዕናኻን ሓጐስካን ኢልካ እትገብሮ ምሕረት እዩ። ሓንቲ ኣዝያ መሃሪት ዝኾነት ኣባህላ ኣላ። የቕረ ዘይትብል እንተ ኮንካ ኣይትመርዖ። ኣብ ሓዳር የቕረ ምባል እንተጐዲሉ ዓብ ጋግ ተፈጢሩሎ ማለት እዩ። እዚ ዓንዲ ናይ ሓዳር እዩ። ብዘይ የቕሬታ ዝቐውም ሓዳር ፈጺሙ የለን። ልክዕ ከምቲ መኪና መካኒካዊ ተንቀሳቓሲ ሓፃውን ብዘይቲ ክልስልስ ዘለዎ ሓዳር ድማ የቕረ ብምባል ክጸናዕ እንተዘይክኢሉ ደሪቑ ክጥዒ ዘይክእልን መቐረት ዘይብሉን እዩ ዝኸውን። ብሰሪ የቕረ ዘይምባል ተበታቲኖም ዝተረፉ ሰብ ሓዳር ማቕለያ የብሎምን። ብሰሪ ሕድገት ዘይምግባር ዝፍጸሙ ሓደጋታት ኣዝዮም ዘሕዝን እዮም። ጥቕሚ የቕረ ምባል ኣብ ሓዳር እንታይ ምዃኑ ክንጠቅስ። ቁፅሪ ሓደ ጥዕናኻ ይሕሎን በደል ኣብ ልብኻ ምሓዝ ግራጭ ኮይኑ ንቑመና ኣካላት ኣድኒኑ ክሳብ ጸቕጥ ደምን ካልእን ዘብጽሕ እዩ። የቕረ ምባል ግና ብኣንጻሩ ሓጐስን ርእሰ ተኣማንነትን ይፈጥር። ከም ተወሳኺ ቅንዕ ኢልካ ክትከይድ፣ ሸውሃት መግቢ ክህልወካ፣ ልዋም ክትረክብ፣ ኣብ ቅድሚ ሰባት ብሩህ ገጽ ክህልወካን ኣተሓሳስባኻ ከም ዝጥዕን ይገብር። ቁፅሪ ክልተ ሕይወት ተስተማቕራ የቕረ ምባል ከም ስንፍና መሲሉ ክስማዕና ይብሎን። የቕረ ዘይብል ሰብ ጣዕሚ ህይወት ዘይብሉ እዩ። ንህይወት ብጽቡቕ ከስተማቕራ ወይ ክተስተማቕራ ትደሊ እንተ ኮንካ የቕረ ምባል ክትለማመድ ኣለካ። የቕረ ዘይብል ሰብ
بچنك التواحيتو ترقم هيواتي سأن أب حدر ناون مستمقار كن ركب انتخينا بحري يقرم ببال كانت رياد لينا وزر سلسة مكب بار إفترة لكا سبعين سبيتين حد حدهم يقرخ بهالو انتخينهم نات خبابوريهم زنبرو سبعين سبيتو كخبراي جمر سبيت دمان سبعيه كتخبرو تجمر أتي يقره استقبرلو يقره نزبالو لسب أزي خمزة فكرو نزخبرو سلزرد زيادة نخفكرو درخيتي خونو بزر بعته ناي مساوت انكلوكا يحقز سبعين سبيتن يقره مستبهالو بحري يوم محايشم ناي مساء مدهب نخحنسسو زيادة يمزتوابعو ازخا سبوق ناي مبهال هوا هويز فترة اللوم يقره زي بهالو انتخينم قنا أمونغو أم سقطاس لزفتار وطن كوسو واي كولون ناي مبهال هوا هو دماي هلون بصراحة مشتي أبدك خاها أوتاوس الواي هلون نحنا يقره مبهال انتلم ميدنا دكناون لك أناتنا تبايز هلوم أبي قريه زي باللوبيات زعبيو دكي تقراج أوتي كاب جيغا أم زي مهارون حنق فاديو زداليون حد جنيات يقعنو مبار نحدار فوسن تعناون يقرم مبال مخانو استوعيلنا نزيز بقنا سنة لبنا بحري كن لما مدن تجميرنا حدارنا دكنان وشت أوت عنا كرخ بيوم صحافي ممهر كفلم مبراتو منشي نتولى لها مربب حبريتها.